እቲ ዋንነት እቲኦም ገንዘብ ዘዋፅኡ ዝነበሩ እዮም። ስለዚ እዚኦም ገንዘብ ዘዋፅኡ ዝነበሩ ከዓኒ ብጨንፈር ዝቆሙ እዮም። ጨንፈር ኤሮጳ፣ ጨንፈር ኣሜሪካ፣ ጨንፈር እስራኤል ወዘተ። ገንዘቦም ይሓዙ። ብራዎ፣ ጽናሕ ክነግረካ። ገንዘቦም ይሓዙ። ኣፈወርቂ ካብለልካ ገንዘቦም ይሕዙ። ተረዲካ ኣሎ? ገንዘቦም ይሕዙ። ገንዘብ ተሒዙ እቲ ሓፍሓፍ ዝብል ዘሎ ሰብ ኣፉ ክሒዙ እዩ። ተስፋጽዮን ከዓኒ ክብሪ እንተደልዩ መርሓባ፣ ጸገም ኣይኮነን። ዋላ ናይ ወርሓዊ ሻሂኡ ተሂብካዮ ጸገም ኣይኮነን። ኦኬ፣ ጸገም ኣይኮነን። ንክብሪ ናይቲ ሓደ ትካል እንታይ ኣሎ፣ ትካል ዝመስረተ ሰብ ንኣብነት እዚ ናይ ኣማዞን ኢልካ ወይ ከዓ ማይክሮሶፍት ኢልካ እቲኦም መስረቲ ናቶም ኩሉ ግዜ ኣለዎም ናይቲ ዋንነት ማለት እዩ፣ ኮፒራይት። እቲ ብራዘርሁድ ከዓ ንሱ ክሳብ ደንቀሳቐሰ ከዓኒ ክብሪ ትህቦ ትኽእል ኢኻ፣ ጸገም ኣይኮነን። ግን ኣነ ዝበልኩም ግበሩ ዝበሃል ነቲ ምንቅስቃስ ከዓኒ ኣልሚሱ ፋሕፋሕ ክብሎም የብሉን። ስለዚ እቲ መንእሰይ ፋሕፋሕ ኢሉ ጠፊኡ ዘይኮነ እዩ። እዚ ነገር እዚና እቲ ካልእ ዛውለታይ እንታይ ይመስለካ? ኦፍ ኮርስ ካብ ሰራቂ ናብ ሰራቂ ክትከይድካ የብላን እቲኣ ምንቅስቃስ ማለት እዩ። ጽናሕ፣ እንታይ ይመስለካ ዛውለታይ? ብዙሕ ደሞዝ ሂብካ ዛረብ ጥራሕ ኮይና። ኣታ ኣፈወርቂ ይደክም እንድየ፣ ክምድር ሓዲረ ስምድር ኣሎ። መሰንገለ ኣሎ፣ መሰንገለ ብጣዕሚ እያ ተገልጾ ጸኒሕካ። ሕጂ እንታይ ኣሎ መሲልካ ዛውለታይ? ናይ ብሓቂ ብልቢ እየ ዝብለካ ዘለኹ፣ እዚ ዘይሕሶ ዘረባ እዩ። ኣብ መሪሕነት ናይ ሰውራ ኤርትራ ቀዳምነት ሕጂ ሓማሴን ኣለዉ ዝበሃል ሓማሴን ኣይኮኑን ዘለዉ። ቁፅሪ ሓደ ንጴጥሮስ ሰሎሙን ዝኣለየ ኣብርሃ ካሳይ ስጋብ ሎሚ ዒዕ ኢሉ ስልጣን ትሪኦ ዘለኻ። ብጠጠው ከሎ ከምዘይሰርሕ ዝገበሮ ንኣብርሃ ብርሀ፣ እዚ ሚኒስትሪ ፋይናንስ ኮይኑ ዘሎ ሕጂ ኣብርሃ፣ እዚ መንሹ ካሻ እዩ። ተረዲእካ ኣሎ? ኣብ መሪሕነት ኤርትራ እውን ክንፅውዕ ንኽእል ኢና ክገርመካ። እዚ ብጠጠው ከሎ ምስራሕ ዝኸልኦ ወዲ ገብረ ድንግል እዩ፣ ንመሓር ፀጋይ ኣዛዚ ፖሊስ ኤርትራ። ብጠጠው ከሎ እየ ዝብለካ ዘሎ። ብጠጠው እዚ ወዲ ገብረ ድንግል ነዚ መሓር ፀጋይ እዚ ከምዘይሰርሕ ገይሩ። ብዙሕ ኣብነታት ከምፃልካ ይኽእል እየ ኣነ፣ እዚ ናይ ኣሕዋትና ደቂ ኮሎምዛይ። እሞ ንጥቕሚ ሓፋሽ ዶ ዝኸውን ከፅብቕ ዶ? እወ። ንጥቕሚ ሓፋሽ ኣይኮነን። ናይ ኮሎምዛይ ኩሉ ሻዕ ኣውራጃኦም ክትከልኦም የብልካን። ኣብታ ሪምናቶም ክትኣትዎም የብልካን። ግን ናብ ከምዚ ማሕበራዊ ህይወት ክመፁ እንከለዉ ግን ኣዚኻ ጥንቁቕ ዝኾነ ኣብ መንጎዶም ስጋብ ዝቕፅል ሰብ ከተቐምጥ ኣለካ። ሸለል ኢልካ ዝሕለፍ ኣይኮነን። ክገርመኩም ህዝቢ ኤርትራ ናፅነት ረኺቡ ናፅነት ከምዘይረክብ ገይሮሞ ዘለዉ ደቂ ኮሎምዛይ ብዓድን ብደገን ኣድሂድና ኢና ንዛረበሉ። እዚ ጋርማ ይመስሉ ጀነራላት ሓማሴን ኢሎም ኣብዚ ኮይኖም በዓል ድራር ዝነቕፍዎም ገበርትን ሓደግትን ርእሲ ክሻ፣ ገባርን ሓደግን ርእሲ ብርሃ ካሳ፣ ገባርን ሓደግን ክንዱ ወዲ ገብረ ድንግል ብጠጠዎም ከለዉ ዘሚቶሞ ነዚ ሰውራ ኤርትራ ጠጠው ኢሎም ከም ድላዮም ኣንዳዕዲዖም ኣብዚ ከኣመይ በዓል ወዲ ጋይም ዝበሃሉ እዞም ኩሎም ናይ ኤምባሲታት ተረኺብካ ፍረ ተግበርትን በዓል ሲራክ፣ በዓል ሲራክ ባህልቢ፣ በዓል እዚኣ ሶፊያ ተስፋ ማርያም ዝፃወትሉ ህዝቢ ኤርትራ እኮ ዘሎ። ዳዕዲና እኮ ንፈልጥ ኢና። ሕጂ እዚ መሓሪ ዝብልዎ ዘለዉ ሰብ ኣነ ዋላ ደስ ከማን ኣይብለንን እዩ። ስነብራዊ ምሁር እዩ ገለመለ ይብሉ። ኣነ ሓንጎላይ ኣይቅበሎን፣ ካብ ምሁር ከይዱ ከማን ኣይስምዓኒ። ሓደ ጻቕጥ ሰብ እዩ። ክሰኣል ይደሊ፣ ንሲ መራሕቲ እስራኤል ሕቱኽቱኽ ክብል ይደሊ። እንታይ ንስ ኣሕዋትካ ሕቱኽቱኽ ትብል፣ ምስ መራሕቲ እስራኤል ሕቱኽቱኽ ትብል? መን እዩ ምስ መራሕቲ ጸዓዱ? ኣነ እንታ ጽላ ዛውለታይ ንጻዕዳ ከም ኣምላኽ ወሲድካ፣ ንጻዕዳ ከም ፈጣሪ ጌርካ፣ እዚኣ ይጸላኣ። እዚኣ ድማ ባህሪ ናይ ኣኩሉ ጉዛይ። ባህሪ ናይ ኣኩሉ ጉዛይ ኩሉ ሻዕ ጻዕዳ ተረኺቡ መድሓኒና ኢየሱስ ክርስቶስ እዩ ዝመስሎ። በቃ በዓል ባህታ ሓጎስ ከምኡ ገይሮም ህዝብና ተፃዊቶምሉ። ታሪክ ባህታ ሓጎስ እቲ ኣንቢብካ ተትውድኦ ዓጣልያን ከይድካ ብጣዕሚ ንብዓት እዩ ዝመፀካ፣ ጀረር እዩ ዝመፀካ። ናኹራ ኮይኖም ክሰሩ ከለዉ ቦታትና ብወጠጦ ወጢጦሞ ዝኸዱ ዝነበሩ ንሳቶም እዮም፣ ኣባላት ባህታ ሓጎስ እዮም። ተረዲእኩም? ባህታ ሓጎስ እኳ ኣቐዲሙ እኮ ተቐቢልዎ ኣብ 1839 ክውለድ ከሎ ባህታ ሓጎስ ተረዲእኩም ኣሎ። እቱ ጌና ጌና ወዲ 15 ዓመት ከይኮነ እኳ ንሲ ቀሺ ጂሴፐ ሳፔቶ ተራኺቡ። ኣፈወርቂ እታ ናትካ ዕብያ፣ ኣፈወርቂ እታ ናትካ። ሕራይ ደሓን ኣብያትኒ ኣንደልዩ ዛውለታ ሓወይ ግደፎ። ሕጂ ጌና ባህታ ሓጎስ ብ1839 ተወሊዱ ክብልዎ ከለዉ ወይ ብ1950 ተወሊዱ ክብልዎ ኣይኮነን። ተወልደሉ ነገር ቀሺ ጂሴፐ ሳፔቶ ጃልባ ሒዙ ናብ ማእከላይ ባሕሪ ክመጽእ ከሎ መጀመርያ ባኒ እኽሊ ምጥዓም ዝለመደ ባህታ ሓጎስ እዩ። መጀመሪ እንታይ እየ ዝብለካ ዘለኹ? ሽዑ ንመን ነጊርዎ? ነዚ ናይ ሓማሴን ዝነበረ ሰብኣይ ነጊርዎ። ሳልሳይ ንመን ኣምፅኦ? በሉ ሰብ ከይትነግሩ ተባሂሎም። ነዚ ወዲ ዓዲ ተከሌዛን መን እዮም ዝብልዎ ሰራዊት ሒዙ ሽሙ ፀሓፍለይ ናብ መን ሽሙ ዝኣተወ ናብ ትግራይ ዝኸደ ብ1939 ኣብ ዓድዋ ሓደ እግሮም ሓደ እግሮም ዝተቆረፁ። ተረዲእኩም ኣሎ? ሕጂ ዝኾነ መራሒ ናይ ኣኮሎ ጉዛይ ያ ሕውነት የቐድም። ኖ፣ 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 ኖ። ሕውነት ኣይቐድምን እዩ። ኣኮሎ ጉዛይ ናይ ብኽንዕና ክነግረካ፣ እዛ ወለታይ ንፃዕዳ ከም መድሓኒና ኢየሱስ ክርስቶስ ገይሮም እዮም ዘብልዎ። ዛስዋዮም ከም መድሓኒና ኢየሱስ ክርስቶስ ኣኮሎ ጉዛይ ተፈጢሩ ዝብሉ። ዛስዋዮም እንኳኒ ሃይማኖትና ከም ውሕጅ ዝፃወትሉ ቤተክርስትያን ከይዶም ዝዕንድርሉ ትርእይዎ። እምነት ስለ ዘይብሎም። ናይ ደሳለ በረኸት፣ ናይ ደሳለ ሃብታይ ካሊእ እዩ። ዶክተር ደሳለ ሃብታይ ካሊእ እዩ። ዶክተር በልኒ፣ ዶክተር እዩ፣ ዶክተር። ዶክተር ሂብናዮ ኢና። ንድሕሪት ኣይንመልሶን ኢና። ጀነራል ተሂብካ ንሓደ ሰብ ማዕርጉ ይትውጥጠሉን ኢኻ። ዶክተር ደስ በለ። ሕጂ ናይዚኦም ክልተ በዓልዚ ክስስ ማእለያ ዘይብሎም ገንዘብ በሊዖም ዝኸዱ እዮም ደቂ ኮሎ ጉዛይ። ኣነሲ ኣበልሲ ክሳብ 2000 ሂብዎ ነይሮም ነቲ መሓሪ ዝበሃል ወዲ ሰንዓፈ። 2000 ኣበል ሂብዎ ነይሮም ንሰዓዱ ክራኸብ። መጢጥዎም ይኮነ እቶም መንእሰያት። ተስፋጽዮን ከማን ከምኡ ገንዘብ ኣይበልዐን። እንታይ ገይሩ ብቲ ናይ ሰረ ሰዓት ከ? እንታይ ገይሩ ሕሸሉ እንታይ ገይሩ ርኢኻዮ? ሕሸሉ ሲ ብኣሰማርታ ሕሸሉ ንዓይ ቤተሰበይ እዩ። እሞ ንካሕደን ቤተሰበይ ንዓይ ሰሪዐ እዩ። ኣብ ገዛ እንዳ ሕሸሉ ግን እንታይ ነይሩ? ድኾን እዚ ቆረንፈ ይቕመጥ ነይሩ። ጨራሩ ዝበልዖ ቆረንፈ ናይ በረኻ እዚ ዓየ። ወዲ ቆረንፈ እዮም ዝብልዎ እቶም ደቂ ዓድና። ሰብ ገይሮሞ። ባድላ ከዲኖሞ። እንታይ ዘይገብሩ ማሕበራዊ ኣጋዝያን? ቀዳምነት ከዓ ፀረ ናይቲ ማሕበራዊ ኣጋዝያን ኮይኑ ንሶም ጀመርዎ ነለ ሕጂ ሃደሽሽ ይብል ኣሎ ማሕበር ኣሕዋት ኣጋዝያን። ኣፃድፋ ተረዲካ ኣሎ? ኣንከራርዋ እምኒ ሩባ ይኸውን ኣሎ። እምኒ ሩባ ስጋብ መወዳእታ ታሕቲ ዝወርድ ብገደል ተሰዲድካዮ። ምኽንያቱ ድንብልብል ስለ ዝኾነ ኣይንደቕን እዩ። እ? ንደስበለ እንታይ ገብርዎ ኣለዉ? ተረዲካ ኣሎ? ደናቑር ሰባት መፂኦም ከምዚ ኢልኩም ተዛርቡ፣ ኣኽፍእዎ፣ ከምዚ ስርሕዎ እንዳበሉ፣ ቁኑን ርእሱ እንዳገበሩ፣ ደሳሊት እንዳበሉ፣ ከም ጓል እንዳገበሩ ትሪኦም ኣለኻ። እንታይ ኣብዚኦም ጥቕሞም ካይጎድል። እዚ እኮ እቲ ሓቂ። ናይዚኦም ደቂ ኮሎጉዛይ፣ ደቂ ኮሎጉዛይ ኣነ ኩሉ ሻዕ ክብለኩም እዛ ወለታይ ተራእይና። ኣነ ደቂ ሰራየ፣ ግሪን ዝበልክዎም ሕዲጎምኒ፣ ዋላ ሓንቲ ኢለዮም። እንታይ ክዓብሰሎም ናብዚኦም ለጊበ? እንታይ ሰራየ እኮ ኣነ እኳ ሰብ ገይረዮም። ኣነ እኳ ሃሂሎም ክሳይ፣ በቃ ኣውራጃ ካብ ኮሎጉዛይ ተላእኸ እኳ ከይዳ ኣነ። ንዓ በጃ ኣለካ እዚኦም ደድሕሪ ጣውላ ጣውላ ክውልውሉ ይኾኑ፣ ከኽፉና ይኮኑ በጃ ትግርኛ ኢሎምኒ፣ ኣነ እኳ ከይደ ሰብ ገይረዮም። ሕጂ ኸ ኦሮሞም ንዕምርሑና ኢሎም ንኦሮሞ ምፅኦሞም። እዚ ማንም ሰብ ይምስክረለይ ንዓይ። ኣነ ወዲ ሰራየ ኣይኮንኩን። ወዲ ባርባ እወ። ያ ወዲ ትብዛ እወ። ግን እዚኦም መዘምዘምያ ኣይብሎምን። ንዓ ግደፈና በቃ፣ ንዓና ድላይካ ፅረፈና፣ ድላይካ በለና ይንሕዘልካን፣ ንዓ ሰብ ሰብ ግበሮም፣ ሰብ ሰብ ኣይጥልዎም ኢሎምኒ። ምኽንያቱ ስከፊት ሕብረተሰብና ደድሕሪ ህግደፍ ከይዶም ጣውላ ይውልውሉ። ደድሕሪ ገለ ገለ ኦሮሞ መፅኦም ከዓ ንዓውፃ ኣይምልከተካን ኪድ ኢሎም ሰጎምኒ። ተረዲእካ ኣሎ? ኣነ ይስጎጎሎም እየ፣ ግን ዝሓዝኩ ሒዘ ካበይ ፍሒኹ እንዳበሉ ይፈልጣ እታ ፕሮፓጋንዳ። ረዲእካ ኣሎ? ሕጂ ንደቂ ሰራየ ዘይኮን ዝሕዝ ንኦሮሞ እየ ዝሕዞም ሕጂ። ነቶም ተወለድቲ ኦሮሞ እየ ዝሕዝ ኣነ። ኣነ ይኸፍእ ካብኣቶም። ንደቂ ሰራየ ሓንሳብ ቀቢፆምኒ እዮም እየ። ወይ ቀቢፀዮም እየ። ነቶም ደቂ ተወለድቲ ኦሮሞ ሒዘ እንታይ ክገብራ እየ ነዛ ኣውራጃ ክትርኢ ኢኻ። እሳ እያ እቲ ሓቂ ናተይ። ማለት ቁምጣዕጣዕ ዘበልዎ ንዚኦም ቁምጣዕጣዕ ከም ውሕጅ ዝኸዱ ኣይኮነን። ሕጂ ደሳለ ዶክተር እዩ። እቲ ማሕበር ኣሕዋት ኣጋዝያን፣ እቲ ኣጋዝያን ከ ንኹላህና ካብ ራያ ክሳብ ባፅዕ ዝምልከት እዩ። ርእይቶና ክንህብ፣ መሰልና ክንህብ ፅቡቕ እዩ። ተስፋፅዮን ይኽበር፣ ይኽበር። ፅብቕቲ እዚኣ። ተዘየለ ደቂ ኮሎጉዛይ ጉሒፍካ ኣምፂኻ፣ ደቂ ኮሎጉዛይ፣ ሶሪ፣ ደቂ ኮሎጉዛይ ስለ ዝሓዝዎ ስልጣን እዩ እኳ ህዝቢ ኤርትራ ምሕላፍ ኣብይሉ ዘሎ። ጨው እግሮም። ሶሪ፣ ሓቂ ዘይዛረብ። ርእሲ ብርሃ ካሳ ቀያዲ ሰብ ኣሎ? ርእሲ ወዲ ገብረ ድንግል ቀያዲ ሰብ ኣሎ? ኢሳያስ ኣፈወርቂ እኮ ጉኒ ጠጠው ዝብል። ርእሲ ካሻ ቀያዲ ሰብ ኣሎ? ከመይ ገይሩ ነዚ ብርሃ በርሀ ኣልይዎ እዚ? ኣብርሃ ገብረ እኳ ነዚ ኣብርሃ ኣብርሀ እኳ ነዚ ኣብርሃ ኣብርሃ እኳ ፎዮም ገይሮሞ። ብርሃነ ኣብርሀ፣ ሶሪ፣ ፎዮም እኳ ገይሮሞ። ሚኒስትሪ ፋይናንስ ዝኣክል ትሕዝቶ ይብሉ ገለ ይብሉ በቃ ጥራሕ ኢዱ ወፂኡ ሓሚሙ በቃ መፃወቲ ገይሮሞ ሞይቱ። ርእሱ ከማን ተረዲእካ ኣሎ ሲቪል ኣልዒሎም እዮም ቀቢሮሞ። ከም ሕሱብ ኣይረኸበን። ከምዚ ዝመሰለ ብደውካ ዶ ትብላዕ ኢኻ ስልጣን? ናይዞም ኣኮለጉዛይ ኣብ ከምዚ ዝኣመሰለ ነገር ደሞዞም ኣፍሊጥካ ተዘይኮይንካ ኣብዚ ማሕበረ ህይወት ናይ ሓማሴን ናይ ኣኮለጉዛይ ናይ ሰረ ናይ ትግራይ ዝመላ ኣጋዝያን እቲኻ ንኣረማዊ ሸይጦምና ብሓንቲ በዓል ሸይጦምና ውዕሉ ንፈረንሳ ማለት ስርሖም እዩ። ስርሖም እዩ። ኣሕዋቶም ነንሕዶም እዮም ዝቃተሉ ነብሩ ኣብ እስራኤል። ስርሖም ነዚ ወዲ ለገሰ ከመይ ጌርና ድና ድሒናዮ? ወዲ ሰንዓፈ ክቀትልዎ ዝደለዩ ደቂ ሰገነይትን ደቂ ዓዲ ቀይሕን ነታ ሰገነይቲ ሃሪምና ኢና ድሒናዮ። ኮተሊኹም ኢኹም ኣይምልከተኩም ሰብ ተቐቲልኩም ብሃይማኖት ክንሕዛ ኢና ኢልናዮ። ሕጂ እቲ ሃብቶም ዝበሃል ሰብ ኣነ ደስ ኣይብለንን እዩ። ብጉንዲ እየ ዝብለኩም ዘለኹ። ሰብ ተፈትይዎ ሰብ ተቢልዎ ከዓ ፅቡቕ፣ ሰብ ኣብ ሰብ ህዝቢ ዝፈተዎ ከዓ ፅቡቕ እዩ። ደቂ ኮለጉዛይ ግን ብዘይካ መፃወድያ ንወዲ ኮለጉዛይ ኣብ ስልጣን ከተምፅኦ እንተኮይንካ ወዲ ድሙ ናይ ገድፍ ናይ ቀደሙ ክሳብ ምርሻን ኢኻ ትኸዶ። በቃ ናይ ህዝቢ ኣብዚ ለውጢ ንሕና ንኸዶ ወዲ ኮለጉዛይ ናብ ስልጣን ክመፅእ ከሎ ክሳብ ናይ ምርሻን ዕድል ኣዚዝካ ኢኻ ናብ ስልጣን ተምፅኦ። ኣብታ ኣውራጅኦም ግን ከም ድሌቶም ሳንጋብር ይገብርዋ፣ ሊቃውንቲ ይኹኑ ገለ ይኹኑ በቃ ብሰንኪ ደቂ ኮለጉዛይ ህዝቢ ኤርትራ ኣብ ከምዚ ወዲቑ። ብሰንኪ ኣብ ደገ እኮ ትፈልጥዎም ዶ? ሶፊያ ተስፋ ማርያም ትፈልጥዋ ዶ? በዓል ወዲ ጋይም ትፈልጥዎ ዶ? ምሕረተኣብ ጋይም መን እዮም ዝብሎም? ምሕረተኣብ ኣብዚ ዓዲ እንግሊዝ ዘሎ ትፈልጥዎ ዶ? በዓል እዚ ናይ ተቃወምቲ መፅኡ ዘሎ እዚ ብርገዴር ጀነራል ተኸስተ ሃይለ ትፈልጥዎ ዶ? ኩሒልካ ባላዕ እኳ ካብ ኩርምቱኻ ርፍራፍ እንጀራ ኣውፂኦም በልዑ። ትረፍ ካብ ጁባኻ ገንዘብ ግዳይ። በዓል ድራር መቕተሊ ሰባት ደቂ ሰባት ኢሎም ደቂ ሓማሴን መቕተሊ ኢሎም ዘዋፅእዎ 200,000 ኣብርሃ ካሳ ከመይ ገይሩ ወሲድዎ እቲ ገንዘብ? ከመይ ጌርና ንርስዖ እዚ? ወደሞ ኣይትበሉ ደቀኮይ። ኖ ኖ ኖ ኖ። ምስ ደቀኮይ ናብ ስልጣን ዝመፅእ ክሳብ መርሸንቲ ክትርሸን ኢልካ ኢኻ ተፈርሞ። ህዝቢ እንተኸዲዕካ ክትርሸን ኢኻ ትብሎ ንወዲ ኮለጉዛይ። ስለዚ ናይ በዓል መሓሪ ናይ በዓል ሕሸሉ ፋይል ተዓፅዩ። ፋይል ተዓፅዩ። ኣብኡ ንተስፋፅዮን ደጊፍናዮ ኢና። ፅቡቅ ገይርዎም ኢልና ኢና። እዛ ናይ ደሳለ ግን ክሓስበላ ኣለዎ፣ ክኸዳ ኣለዎ። ወዲ መራጉዝ ኢኻ፣ ወዲ ሰራየ ኢኻ፣ ከምዚ ዓሌታዊ ካብ ሰራየ ዝውለድ እንዳበለ ርእሲ ተስፋፅዮን ዓሌትነት ፕረፌሪ እንዳበለ ነኮለጉዛይ ሰራየን ሃገር ሓማሴን እዩ ዘሰዋእና እንዳበለ ዘይብሉ ዘይተዛረቦ የለን። ደሳለ ዝተዛረበ የለን። ወዲ መራጉዝ ሓወይ ካብ መራጉዝ ይውለድ እየ ብሓማሴን ኢልኩም ትሕዙ እንተኾንኩም ኣይተሓዝን ኢሉ ሕብረተሰቡ ይገደፈን እዚ ሰብ እዚ። ንሳ እታ ቅንዕቲ። ስለዚ ተስፋፅዮን ክሓስበላ ኣለዎ እዚኣ። ብራዘርሁድ ኣይዓጅበና ዋላ ገለ ይዓጅበና። እዚኣ እታ ርእይቶ ናተይ። ፅቡቕ እንዲኻ ተዛሪብካ። ሎሚ ኣብ ደሳለ ኢና ሳፖርት ንገብር። ንግን እዚ ክንብል ከለና ምስ ተስፋፅዮን ከነብል ከona። ኣብ መወዳእታ ክሓተካ ዘለኒ ኣፈታትሑ እንታይ ይመስል? ኣፈታትሑ በቃ ኣፈታትሑስ እንታይ ይመስል? እቲ ዕርቂ ክኸውን ዘለዎ። ኣራይ። ዝኾነ እንታይ መሲልካ ኣፈወርቂ? ሓደ እቲ ኣኮለጉዛይ ሰራየ ሓማሴን ዝበሃል ንሱ ክጠፍእ እንዲ ቀንዲ ዕላማ ንሱ ክእለ ኣለዎ። ኣይገድፎን እዮም ደቂ ኮለጉዛይ። እንተ ኣብ ከምኡ ኣታ ፅናሕ ክነግረካ። ኣራይ። ፅናሕ ክነግረካ እዛ ውለታይ። ሓሳበይ ከቐምጥ። ፅናሕ እዎ ፅቡቕ ኣለኻ። ከልቢ እንዳበሰፋሲ እቲ ሓደ ነኻሲ እቲ ሓደ መዋኸቢ ዝበሃል ነገር ኣሎ። በዓል ድራር እንከለዉ ኣኮለጉዛይ ዝበሃል ኣይተርፍን እዩ። እዚ ስለ ዘይተርፍ ግን ማይ ኣሎ ኢልካ ስዋ ኣይትግደፍ። ማይ ኣሎ ኢልካ ስዋ ኣይትግደፍ። ኣኮለጉዛይ እንታይ ኣይገድፋን። ሓሳበይ ከብላ። ሕጂ እንታይ ምስልካ ኣፈወርቂ? ጉድለታት ነናቱ ኣሎ እንዲ እንተ ደኣ ኣኮለጉዛይ ብሰንኪ ኣኮለጉዛይ ፋሕ ኢሉ ንብል ኮይና እቲኦም ካልኦት ከ እንታይ ይገብሩ ነይሮም? ሕምቀት ናይቲ እውን ተረዲካ ኣሎ። ኣኮለጉዛይ ዋላ ሓንቲ ክገብሩ ይክእሉን እዮም። ሕምቀት ናይ ካልኦት ኣሎ፣ ብኩራት ኣሎ ማለት እዩ። ስለዚ ካብ ኣብ ክንዲ ብሰንኪ እቲኦም ኢልካ ውለታይ መፅናሕ መዛ ውለታይ እዛ ኣጋዝያን ስተንፈስ ኢሎም ኣይፈልጡን እዮም። እዚኣ ተዛሪቦም እዚኦም ደቂ ኮለጉዛይ ጀመርዋ ኣብ ዓለም ሰብ ዝብዘሎ። ኣፈወርቂ ሓሳብ ከነብላ እሞ ምታ ንበሃል እቲ ሓሳብ ክንወራረድ ፅቡቕ እዩ። እዚ እንተ ደኣ ብሰንኪ ኣኮለጉዛይ ከምዚ ኮይና ንብል ሃሊና ንኣብነት ናትና ሕምቀት እውን ኣሎ። ንኣብነት ናይ ሰራየ ሕምቀት ኣሎ፣ ናይ ኣኮለጉዛይ ናይ ሓማሴን ሕምቀት ኣሎ፣ ናይ ሰንሒት ሕምቀት ኣሎ፣ ካልእ ማለት እዩ። ሰራየ ደኣ ደሓን ደሓን። እዚ እንታይ መሲልካ? ደሓን ጽናሕ። ሕጂ ንሕና ንደሊ ዘለና እንታይ መሲልካ? እወ፣ ሓደ እንተበኺሩ ኩሉ ግዜ እንታይ እዩ? ናይ ኩላትና ብኩራት እዩ። ኣጋኣዝያን ከዓ ነዚ ዓይነት ኣተሓሳስባ ክኣሊ እዩ። ኣነ እውን ኣይድግፎን እየ እዚ ትብሎ ዘለኻ ብፍፁም። እንተ ደኣ ኣብ ከምኡ ውሪድ ናይ ኣኮሎግዛይ ከምዚኦም ገለ ኢልና እውን እቲ ድሌት ናይ ሰባት እውን ንሱ እዩ። ምክንያቱ እዚ ናይ ኣግኣዝያን ብኣውራጃ ኣኮሎግዛይ ከምዚኦም፣ ሓማሴን ከምዚኦም፣ ሳርያ ከምዚኦም ሰርሒ ተባሂሉ ነንሕዱ ምትእማን ክጠፍእ ማለት እዩ። ስለዚ ጌጋ እዩ ቶታሊ። ኦኬ ኣፈወርቂ፣ ነዚ እውን እንተ ብፍላጥ እንተ ብዘይፍላጥ ዕላማ ናይቲኦም ነዚ ኣግኣዝያን ክፈርስ ዝደልዩ ሰባት ኢኻ ትገብሮ ዘለኻ። ስለዚ ዝኾነ ሰብ ንሕና ትግርኛ ትግርኛ እዩ። ተረዲካ ኣሎ? እቲ ኣውራጃዊ ኣተሓሳስባ ክእል ኣሎ ዶ? እወ። ዓዲ ብዘየገድስ ግን ወዲ ሰንዓፈ ድዩ፣ ወዲ ዓዲ ቀይሕ ድዩ፣ ወዲ ሰገነይቲ ድዩ፣ ወዲ ጾሮና ድዩ፣ ወዲ ዒላበርዕድ ድዩ፣ ከረን ድዩ፣ ወዲ ዓዲ ኳላ ድዩ፣ ወዲ ካርነሽም ዝኾነ ይኹን ግን ብቕዓት እንተልይዎ ኦኬ ክመርሕ ክኽእል ኣለዎ። ትግርኛ ኮይኑ ኣግኣዚ ኮይኑ ካብዛ ዓዲ ስለ ዝመፀ ከምዚ ክኸውን እንተ ኢልና እዚ ፕሬጁዲስ ይበሃል ማለት እዩ፣ ዲስክሪሚኔሽን ይበሃል። እዚ ከዓ ኣንፃር ናይቲ ስነ ሓሳብ ኣግኣዝያን እዩ። እንተ ደኣ ናይ ብከምዚ ቦታ ከምዚኦም ንብል ኮይና መጀመርያ ንሕና ነብስና ንፈትሽ፣ ናትና ሕምቀት እዩ። ኣነ ሕጂ ኩሉ ግዜ ዛረበ እቲ ኣውራጃዊ ኣተሓሳስባ ኣይድግፎን እየ። ንዓይ ግን ወዲ ሰንዓፈ ማለት ንዓይ ሓወይ እዩ። ካባይ ዝሓምቕ ኣነ ሕማቕ ምናልባት ክኸውን ዝኽእል። ተረዲካ ኣሎ? ወዲ ሰንዓፈ ስለ ዝኾነ ወይ ወዲ ዓዲ ቀይሕ ስለ ዝኾነ ሕማቕ እዩ ወይ ከምዚ ንብል እንተለይ ኣነ ንባዕለይ ጌገኛ በደለኛ ማለት እዩ። እቲ ንዛረቡ እውን ኮኒ ንበዓል ድራር ከምዚ ንብሎም ዘለና እኮ ንፈላልዩና ስለ ዘሎ እዩ። ሕጂ ከዓ ንፈሊ ኣለና ማለት ኮ እዩ። ሃብቶም በቲ ዝወዓሎ ክንፈርዶ ንኽእል ኢና። ኦኬ፣ ጥፍኣተኛ ክንብሎ ንኽእል ኢና። እዚ ግን ካብ ኣኮሎግዛይ ስለ ዝመፀ ኣይኮነን። ሕጂ እቲኦም ዝኸፍኡ ከማነይስን በዓል ተስፋፅዮን ሕጂ ሓማሴን እዩ ንኣብነት በቲ ሳይ ተኮይኑ ንሱ ዝገብሮ ዘሎ ደይከፍእን እዩ። ንሱ ዝገብሮ ዘሎ እኮ ከፍእ እንተ ደኣ መፂና ከምኡ እንተ ኮይኑ። ስለዚ ንሕና ሕምቀት ናትና ንቀበል እሞ ውድቀት ናትና እሞ ንቀበል። ንሓደ ንሓደ ወንጀል ኣይኮነን። ብሰንኪ እዚኦም ንብል ተለና ሕምቀትና ኢና ንገልፅ ዘለና። ንሕና ኮሌክቲቭሊ ውድቀት ኣሎ ብኤርትራ፣ ውድቀት ኣሎ። ነዚ ኮሌክቲቭ ናይ ኩላትና ሓላፍነትና ንሸከም። ብሰንኪ እዚኦም ዝብል መንፈስ ዳ ፈጢርና ሕማቅ። ውልቀ ሰባት ድዩ ሽግርና? እወ ውልቀ ሰባት ሽግርና ኣለና። እዚኦም ውልቀ ሰባት ከዓኒ ካብ ኩሉ ሙሉእ ኤርትራውያን መፂኦም ዘለዉ ካብ ኩሉ እዮም። ኣብዚ ኣግኣዝያን ሕጂ ንኣብነት እብለካ ፀኒሐ እኮ ንደሳለ እዚ ማእከለ ዝበሃል ወዲ ዓዲ ወዲ ዓንሰባ እዩ። ኣብ ሽወደን ምስኡ ምስ ደሳለ ተራኺብና ብሓንሳብ ሻሂ ሰቲና ብፅቡቅ ዕሊሉ። ንደሳለ ግን ለቲና ክብሎ ክትሪኦ ከለካስ እንታይ እዩ እዚ ዘርእየካ? ሕጂ ፍፁም ዝበሃል ኣሎ። ፍፁም ብርሃን ተምሃራይ ናተይ ነይሩ ብሓመልማሎ። ሕጂ ወዲ ሰራየ ምስ ንባዕሉ ይሕሸሉ ዘሎ እዩ፣ ወጊኑ ዘሎ እዩ። ስለዚ ወዲ ሰራየ እዩ ንሱ ከዓ እኮ። ሕጂ ንሕና እቲ ኣተሓሳስባ ንውቀሶ፣ ነቲ ካይዳ ንውቀሶ። እቲ ውድቀት ዘለና ከዓ ናይ ሓደ ወገን ኣይኮነን። ኣግኣዝያን ካብ ብመሰረቱ እንታይ እዩ ዕላምኡ? ነዚ ወገናዊ ዝኾነ ኣተሓሳስባን ወገናዊ ዝኾነ ሓላፍነት ምሽካምን ኣልዩ ናይ ኮሌክቲቭ ናይቲ ከም ትግርኛ ከም ኣግኣዚ ከመይ ጌርና ሓቢርና ንቃለስ ዝብል እዩ። እዚ ፐሪፈሪ ገለ ዝብል ሕጂ ንኣብነት ተስፋፅዮን ኣሎ ጌጋታት ኣነ ደይቅበሎ ብዙሕ ግዜ እውን ክእርሞ ድፍትሽ ኣነ ማለት እዩ፣ ድፍትን ብዓቕመይ። ስለምንታይ መሲልካ? ንኣብነት እዚኦም ደቂ ሰንዓፈ ሓደ መራሒ ተጋዳላይ እንተኮይኑስ ወዲ ሰንዓፈ ውጩ ወዲ ሓማሴን ስለ ዝኾነ ከምኡ ዲና ንዛረብ? እቲ ምክንያቱ ሓንሳብ እቲ ሓማሴን ዝብል ቃል ኣብ ሓደ ውሱን ከባቢ ይመፅእ። ዜሩ ዜሩ እውን ዳርጋ ኣብቲ ደቂ ተሽም ዓይነት ፀንዓ ደግለ እዚ ቅሬታ ፃዕዘጋ ዓይነት መልክዕ እውን የትሕዞ እዩ ተስፋፅዮን ሓንሳብ። ተረድካ ኣሎ? ሕጂ ናይቶም ደቂ ሓማሴን ጥራሕ ከባቢ ተሓላቂ ኮይኑ እውን ዓይነት የስምዕ እዩ። ግን ከምኡ ድዩ? ደሳለ ይዛረብ ነይሩ። ናይ ፃዕዘጋ ከማን ተሓላቂ ኮይኑ ይፈልጥ እዩ ተስፋፅዮን። ወላ ሓንቲ ግን ይመስል ብደገ ማለት እዩ። ሕጂ ንሕና ኣተሓሳስባታት ተብሎ እቲ ወዲ ሓማሴን ስለ ዝኾነ ገለ ንብል ተሊና ሓቆም እዮም ከዓ ካልኦት ከዓኒ ከምኡ ክብሉ ግብረ መልሲ ክብዋ ማለት እዩ። ስለዚ ንሕና ኣግኣዝያን ከም ስነ ሓሳብ እንታይ እዩ ኣፈወርቂ? ኣግኣዝያን ስነ ሓሳብ ክብገስ ከሎ ኣለውሃ ምላሽ እዩ። ኩሉ ኣግኣዚ ዘጠቓልል ከም ሃገር ኦኬ ኣብ ኤርትራ ንስራሕ ተባሂሉ ከም ሓሳብ ስትራተጂ ፅቡቅ ሓሳብ ክትብሎ ትኽእል፣ ግን ንሱ ንባዕሉ እውን ውድቀት እዩ ነይሩ። ድሓር እውን ከይዱ ከይዱ ዳርጋ ኣብቲ ፃዕዘጋን ከባቢኣን ዝመስል መፅዩ ማለት እዩ። ንደቂ ካርነሽም ነስ በዓል መስፍን ሓጎስ ክንደይ ፀርፉ እየዋርድዎ ነይሮም። ኣነ ሕጂ መስፍን ሓጎስ ካብቲ መጀመርያ ነበሎ ሻዕብያ ነበሎ ብል ነይረ ብ2015 16 ከም ተጋዳላይ ብምዃኑ ጥራሕ ካብቲ ናይ ቃልሲ ከም ክሳይ ገብሮ ነይረ። ግን እቲ ቃልሲ ክትሪኦ ከለካ መስፍን ሓጎስ ምናልባት ልዕሊ ኢሳያስ ኣፈወርቂ ዘበርከቶ መስፍን ሓጎስ በዝሕ ብኩሉ መዳይ ማለት እዩ። ናይ ቁጠባ ዝበሃል ካብ ዚሮ ጀሚሩ ዓርሞሸሽ ናይ ቁጠባ ውድብ ዝመስረት ናይ ህዝባዊ ግንባር መስፍን ሓጎስ ክሳብ 1984 እዩ። እዚ ንኣብነት ቢቶ ኣብ ትሕቲኡ ይሰርሕ ነይሩ። ብዛዕባ ቢቶ ዝነበሮም ርክባት እዛ ነግረካ ማለት። ሕጂ ኣበይ ኣለዉ? ንመስፍን ሓጎስ ሕጂ ትግራይ ከየድካ ምስ ወያነ ተረኺብካ ኢሉ ክንደይ ፀርፍን ፀለመን ኣዝኒቦምሉ። ይግብኦ ድዩ? ብሻዕብያ እናተመካሕካ ንመስፍን ሓጎስ ክፀርፎ ይትኽእልና። ምክንያቱ ሻዕብያ መስፍን ሓጎስ እዩ። ወላ ቀይሲ እውን ይገልፆ ኣሎ ማለት እዩ። መፅሓፉ እውን ይገልፅ እዩ። ተግባሩ እውን ይገልፅ እዩ። ሻዕብያ ማለት ኢሳያስ ኣይኮነን። ሻዕብያ ማለት መስፍን ሓጎስ እዩ። መስፍን ሓጎስ እዩ ነቲ ነገራት ነቶም ንበዓል ቀይሲ ካብ ህይወት ዘድሓኖ መስፍን ሓጎስ እዩ። ኩናት ሕድሕድ እዛረብ ነይሩ 72 ዘጋጠሞም ኢሳያስ ኣፈወርቂ ኣብ ኢማራት ዓረብ እዩ ነይሩ ሽዑ ኮለል ይብል። መስፍን ሓጎስ ነቶም ደቂ ሓማሴን ፀዊዑ ኣብዚ ካርነሽም ዝነበሩ ንዑ ንጠፍእ ኣለና ኢሉ ደብዳበ ፅሒፉ መስፍን ሓጎስ እዩ ከም ዝመፁ ገይሮም። ውጩ ሽዑ ንመጀመርያ ግዜ ኩናት ሕድሕድ ኣብ 72 ተሳቲፉ። ካብ ካርነሽም መብዛሕትኡ ደቂ ካርነሽም እዮም ነይሮም። ልዕሊ 100 ሓረስቶት በትርን ገለን ዝሓዙ ጥራሕ ዳንጎኦም ከክንዲ ገለ፣ ምክንያቱ ካርነሽም ትፈልጦ ኢኻ፣ እቲ ባሕሪ ስለ ዝወርዱ ተጓዓዝቲ እዮም። ንሳሕል ከይዶም ለይትን መዓልትን ተጓዒዞም ነቲኣ ቀዳማይ ወገን በዓል እዚኦም ንበዓል እዚ ቀይሲ ዘድሓኑ እዮም ማለት እዩ። ነዚኦም ደቂ ሰምሃር ካብኡ ከኣቲ ህዝባዊ ግንባር ዝበሃል ተፈጢሩ። መስፍን ሓጎስ ነቲ ተኣማንነቱ ንሱ እዩ ነይሩ። እቲ ወዲ ገባር ንመስፍን ሓጎስ እዩ ዝኣምን ነይሩ። መስፍን ሓጎስ እዩ ንስድራ ቤቱ ነዚ ኩሉ ካርነሽም ደንበዛን ዘሰለፈ መስፍን ሓጎስ እዩ። ዓቃሊ ግን ኣብ መወዳእታ ከዓኒ ንመን ይፈርሕ ነይሩ ኸ? ኢሳያስ ንመን ይፈርሕ ነይሩ? ንመስፍን ሓጎስ። መስፍን ሓጎስ ይብል ከማን መፅሓፉ ንኢሳያስ ኣፈወርቂ ክብድሎ ዝሓስብ ተዝነብር፣ ክፉእ ተዝሓስበሉ ኣነ ጥራሕ እየ ዝኾነ ነገር ክገብሮ ዝኽእል ዝነበረ ይብል ማለት እዩ። ንቃልሲ ክንብል ግን ተኸላኺልና ይብል። መስፍን ሓጎስ ከዓኒ ኣብ ኣሜሪካ፣ ኣብ ቻይና ከይዱ ሙሉእ ወታደራዊ ስልጠና ዝተምሃረ እዩ ማለት እዩ። ትምህርቲ ከማን ታሕቲ እዩ። ሕጂ ትምህርቱ ሃይ ስኩል ስለ ዘይወደአ ግን ይፀቕጥዎ ፍቱ ነይሮም። ንሱ ግን he's very brilliant። ሻምናይ ክፍሊ ድገለ እዩ ነይሩ። ዓረብ ተማሂሩ፣ እንግሊሽ ተማሂሩ፣ ፐርፌክት ማለት እዩ። ካብ ዚሮ ተበጊሱ። ሕጂ እቲ ታሪኽና ይስረቕ እዩ ኣፈወርቂ። ግን መስፍን ሓጎስ ስለምንታይ ኣዋሪዶሞ? ስለምንታይ? ደቂ ካርነሽም ስለምንታይ ፀርፎም ነይሩ? ደቂ ካርነሽም ሰይ ደጀን ቦታ እዩ። ደቂ ካርነሽም ኮማንዲስ እዮም፣ ከምዚ ናይ ምልሻ ስርናይ ኢሉ ዘዋርዶም ዝነበረ ፍሉጥ እዩ። ወዲ ካርነሽም ኢሉ እዚ ተስፋፅዮን ክንደይ ደይዋርዶም፣ ክንደይ ደይፀረፎም። ንበዓል ኤማ ሓንሳብ ሓቆም እዮም እዚኦም ደቂ ዓዲ ንፋስ ንተስፋፅዮን ክፀርፍዎ ማለት እዩ። ተረዲካ ኣሎ? ንሸውዓተ ዓንሰባ ክጠፍኡ ኣለዎም ዝብሎ ነበረ። እዚ ኩሉ ጋሽ ዘሎ ደቂ ሸውዓተ ዓንሰባ እዮም። ጋሽ ባርካ ዘለዉ ህዝቢ መዓት ጎበዛት መንእሰያት ኣብ እስራኤል ዘለዉ እዚ ሓደ ልቢ ዝበሃሉ ክጠፍኡ ኣለዎም፣ ክሞት ዝፈርዶም ዝነበሩ ንሶም እዮም ማለት እዩ። እዚኦም የእዱግ እዮም ክሞቱ ኣለዎም ዝበሃል ነበር ተስፋፅዮን እዩ ዝፈርዶም ነበረ። ሕጂ ንሕና ክነግረካ ማለት እዩ። ብዙሕ ኣብ መወዳእታ ኣብቲ ናይ እዚ ፃዕዘጋ ጥራሕ ከምስሎ ይፍትን ማለት እዩ። ናይ ፃዕዘጋ ክሓልየቶ ኣሎ የብሉን ተስፋፅዮን። ወላ ሓንቲ ተስፋፅዮን ትካል እዩ መስሪቱ። ከምዚ ክሳይ ዝበሎ ማለት እዩ። ሓሳብ ኣለዎ ዶ? እቲ ሓሳብ ፅቡቕ እዩ። እቲ ሓሳብ ግን ንኩሉ ህዝቢ ትግርኛ ይኸውን እዩ። ከምቲ ዝበልኩኻ ሓሳብ ማለት ፐርፌክት ሰብ ማለት ኣይኮነን። መሓመድ ከማን ናይ እስልምና ሲ ንፈልጦ ኢና ባህርያቱ ማለት እዩ። እዚ መሓመድ ፐርፌክት ዝብሎ ማለት እዩ። ሕጂ ሰብ ክሓስብ ይኽእል፣ ካብ ሕማቕ ሰብ እውን ስግንጢር ሰብ መብዛሕትኡ ግዜ ኣነ ኣፈወርቂ፣ ሓሰብቲ ሰባት ኩሉ ግዜ ግንጢ ባህርያት እዩ ዘለዎም ኣፈወርቂ። ምስ ሰባት ኣይሰማምዑን እዮም፣ ናይ ሰብ ኣካይዳ ኣይነብሩን እዮም፣ እቲ ሰብ ዝኸዶ ህይወት ኣይነብሩን እዮም። ህይወቶም ግንጢ ዝኾነ እዩ። ግንጢ ስለ ዝኾነ ግንጢ ዝኾነ ሓሳብ እዩ ዝመስል የምፅኡልካ። ንወዲ ሰባት ከዓ ይጠቅም እዩ እዚ ተሓሳስቦም እዚ። ሕጂ ኦኬ፣ እቲ ሓሳብ ፅቡቕ፣ 10 ዓመት ሰሪሕሉ፣ ኦኬ። ተስፋፅዮን ግን ፐርፌክት ሰብ ዲ ኣይኮነን። ከም ሰብ ዝሓመቐ እውን እዩ ክትብሎ ትኽእል ኢኻ። ነቲኣ ናይ ኣሕዋት ኣግኣዝያን ምንቅስቃስ እውን ውልቃዊ ትካል ዓይነት ገይሩ ምንጪ ደሞዙ ገይርዋ እዩ። ካብዚ ተረባሕቲ መን እዮም? ደሞዝ ዝኽፈሉ ዝነበሩ መን እዮም? እስከ ወዲ ሓማሴን ደሞዝ ዝኽፈል ዝነበረ ወይ ወዲ ሰራይ ሓደ ሰብ ኣምፁለይ። ፍፁም ይኽፈል፣ ፍፁም። ወዲ ሰራይ እቲ ጆኒ ይኽፈል። እቲ፣ በቃ ፅናሕ ክነግረካ፣ ዝኽፈሉ ክነግረካ፣ ፅን ኢልካ ስምዓኒ። መሓሪ ይኽፈል እዩ። ንሱ ዋላ ኣብ ኣበል 2000 ይወስድ ነይሩ እዩ። መሓሪ እዚ ወዲ ሰንዓፈ። እዚ ወዲ ቆረንፎ፣ ወዲ መን ሽሙ ግደፎ፣ ሰብ እዮም ገይሮሞ። ንሱ እዚ ማሕበር ኣሕዋት ኣግኣዝያን ሰብ እዮም ገይሮሞ። ሳልሳይ እዚ ወዲ ኮለጉዛይ፣ ወዲ መን እዮም ዝብልዎ ኣለካ ኣዛን፣ ቤት ትምህርቲ ሰውራ ዝነበረ፣ ውልያም ዝበሃል። ውልያም ዝበሃል እዩ ምውሎ እዩ። ክፈልስ ኣይመስለንን። ይኽፈል፣ ይኽፈል፣ ይኽፈል። ውልያም ይወሃብ፣ ይወሃብ ውልያም። ፅናሕ፣ ፅን ኢልካ ጥራሕ ስምዓኒ። ኦኬ። ነዚ ወዲ ዓዲ ኳላ ነዚ ፍጹም ዝበሃል ሰገነይቲ ሕጂ ዊልያም ሰገነይቲ እዩ። ኖ ኖ፣ ሰገነይቲ ይኮነ። ነዚ ዓዲ እንታይ ወዲ በራቂት፣ ወዲ በራቂት። በራቂት ኣበይ እዩ? በራቂት ጥቃ ዓዲ ቀይሕ። ኣኮሎግዛይ ማለት እዩ። እወ ኣኮሎግዛይ። እስከ ወዲ ሓማሴን ዝኽፈል ዝነበረ እስከ ኣምፃለይ። ወዲ ሓማሴን ዚዚ ዝበሃል ወዲ ፍሻለት ወዲ ሰራይ ይኽፈል ዚዚ ዝበሃል። ኦኬ ሓራይ ፅቡቅ። ስለዚ ካብ ኩሉ ኣለዎ ማለት እዩ። ወቲ ሓደ ካብ ኩሎም መን እዮም ዝብሉካ መንሽብካ ይኽፈል እቲ ሓደ ዝብሎ ኩሎም ነጊሮም ንዓይቲ ዝኽፈሉ ሰባት። ኦኬ ፅቡቅ። ብዝኾነ እንታይ ምስልካ ኣብቲ ነጥቢ ግን እንታይ ምስልካ ኣፈወርቂ፣ ካብ ዝኽፈል ካብ ዝኽፈል ከይበልና እቲ ከፋፍላ እውን ስሩዕ ኣይነበረን። ተስፋፅዮን ዝፈትዎ ይኸፍል ተወዲያ። ስለምንታይ ክፈሉ እውን ኣይፍለጡን እዮም። ብስምዕ ክስቶ ይከፈል ተባህሉ ሰባት ሓደ ክልተ ነይሮም ክኾኑ ይኽእሉ እዮም። ሕጂ ኣብቲ ነጥቢ ክንመፅእ ሓደ ኣፈወርቂ ክንጥንቀቐላ ዘለና ማለት እዩ። ኣነ ብወገነይ ማለት ፅቡቅ ዘይኮነ እንተ ብሓቂ ነዚ መንእሰይ እዚ ነዚ ህዝበ ግእዝ ማለት እዩ ትንሳኤኡ ክነብሎ ኮይና እቲ ሓሳብ ኣግኣዝያን ቁኑዕ ሓሳብ እዩ። እዚ ማለት ሕጂ ኣኮሎግዛይ ከምዚኦም ሰራየ ከምዚኦም ገለ እንተኢልና ሽግር እዩ። ውልቀ ሰባት ኣለዉ ዶ? የስ። ናይ ህዝቢ ኤርትራ ውድቀት መን እዮም? ውልቀ ሰባት እዮም። ከባቢ ይኮነን። መሓሪ በዲሉ ኢልካ ትሓስብ? እዞም ውልቀ ሰባት እዚኦም ከዓኒ ኣብዚኣ እኮ እዚታ መሓሪ ዶ በዲሉ ኢልካ ትኣምን ዶ? መሓሪ እዚ ወዲ ሰንዓፈ ሰራቂ እኮ ኢለካ። እወ በቃ በዲሉ እንድዩ። ንምንታይ ከምኡ ይገብሮ ነቲ ኣጋዚ? ተስፋፅዮን ከ ስለምንታይ ከምኡ ገብሮ? ተስፋፅዮን ፃዕዘጋ ፅናዕ ዛውለታይ፣ ተስፋፅዮን ናይ ቀደም እዩ። ተስፋፅዮን ይገንሕ ድላይ ይዛረብ ሰብ እዩ። ግን ንሶም እዮም እኳ ንፋስ እትየምሉ። ስለዚ ኖ ኖ፣ ተስፋፅዮን እዩ ንፋስ እትይሉ። ተስፋፅዮን እዩ። ንሱ እኮ ንሱ እኮ ክቀርዑ ነይርዎ። ንሱ ኣሰራርሑ ክፅሑፍ ነይርዎ። ንሱ እኮ ተተባላሽ እኮ ትኻልዳ ዋላ ሓንቲ። ተስፋፅዮን ኮይና ቀዲምና ንዓ ኣፈወርቂ let's not blame። እንታይ ንግበር ኣፈወርቂ? ርእሲ ኣብ ሓደ ትካል ኣፈወርቂ እቲ ሓላፍነት ዘለዎ ኢኻ እምበር ትሕቲኡ ዘሎ ይኮንካ እንትናቕፍ። ሕራይ። ኦኬ። ስለዚ ንኣብነት ኢሳያስ ኣፈወርቂ ኢኻ ትነቅፍ እምበር ንመስፍን ሓጎስ ትነቕፈሉ ኣብነት ክህሉ የብሉ። ሓራይ መስፍን ሓጎስ ስርሑ ክሰርሕ ነይርዎ ዶ ክትብል ትኽእል ኢኻ። እንታይ ክብለካ ኢለ ኣፈወርቂ፣ እቲ ኣሰራርሓ ኣብ እምነት ተመርኮሰ እዩ። ትካላዊ ኣሰራርሓ ይመስል ግን ከዓኒ ኣርቲፊሻል ትካላዊ ኣሰራርሓ ይተኣታቱ ተስፋፅዮን። ተረዲካ ኣሎ? ኣርቲፊሻል ትካላዊ ኣሰራርሓ ይመስል። ጨንፈራት ከፊቶም ኣለዉ። ነናቶም ባንክ ኣለዎም። እዚ ግን ኣርቲፊሻል እዩ። ተስፋፅዮን ኣብ ዝኾነ ሰዓት ከም ድሌቱ ዝሓልፎ ኣሰራርሓ እዩ። ንተስፋፅዮን ሰርቭ ዝገብር ኣሰራርሓ እዩ። ንዕኡ ዘገልግል እዩ። ከምዚ ኩሉ ንዕኡ ዘገልግል ስራሕ እዩ ገይሩ። ሕጂ እቲኦም ሰባት ናትና ኣለና ጨንፈር ኢሎም ይኮርዑ ኣለዉ። ግን ካብ ወነንቲ ይኮኑ። ኣብ መወዳእታ እውን ንሪኦ ስለ ዘለና እዩ። ሕጂ እንታይ ክገብሩ ፈቲኖም ኣለዉ? ናይ እስራኤል ክውንንዎ ፈቲኖም ኣለዉ። ፅቡቅ ፅቡቅ ተበግሶ እዩ። ጌጋ ናቶም እንታይ እዩ? ንሶም ንሕና መራሕቲ ኢና፣ ንሕና ከምዚና ኢሎም ነቲኦም ካልኦት ኣሕዋቶም ኣብ ካልእ ዘለዉ ረሲዖም ናይ ገዛ ርእሶም ስጉምቲ ምውሳዶም እዩ። ክረዳድኡ ነይርዎም፣ ዓቕሊ ክገብሩ ነይርዎም፣ ነቲ ትካል ከማዕብልዎ እንተኮይኖም ማለት እዩ። ሕጂ እውን ፀገም ኣይኮነን፣ ክዕረ ዝኽእል እዩ። ኣነ ሕጂ ሓደራና ማለት እዩ ኣፈወርቂ፣ ኣኮሎግዛይ ክንደይ ጀጋኑ እዮም፣ ክንደይ ንፉዓት እዮም ማለት ብክሳይ ተመፂና ኦኔስቲ የዛረበካ ዘለኹ ብሓደ ክልተ ዓፋፋት ዝዕቀን ህዝቢ ይኮነን። ከምዚ ኢልና እውን ክንልክዖ ዘይግባእ እዩ። እዚኦም ሓደ ክልተ ሰረቕቲ ንቃለሶም፣ ክንቃለስ ኢና ከዓ፣ ምክንያቱ ሓደ ክንመፅእ ስለ ንደሊ ማለት እዩ። እዚ ኣግኣዝያን ከዓ መሳርሒ እዩ፣ ፅቡቅ ሓሳብ እዩ። ነቲ ወገናዊ ዝኾነ ሓደ ፀቢብ ኣተሓሳስባ ከተቃለሶ ቀሊል ስለ ዝኾነ፣ ነዚ ብኸመይ ተኣስሮ እቲ ሕቶ? ፅፉፍ ዝኾነ ትካላዊ ኣሰራርሓ፣ ብቑዓት ዝኾኑ ሰባት ኣብ ቅድሚት ምውፃእ እዩ። ናይ ውልቀ ሰባት ተረባሕቲ ዘይምግባር። እዚ ሕጂ ኣብ ጉዕዞ ህይወት የጋጥም እዩ፣ ዘርጠብጠብ የጋጥም እዩ። ኣሽንኳይ እዚ ንእሽተይ ማሕበር እዚ ኣፈወርቂ ኣብ ዓበይቲ ናይ መንግስታት ሃገራት ናይ ኣሜሪካ ትሪኦም ኣላ። ኢልሃን ዑመር ትበሃል ርኢኻ ኣላ ምሽ እዚኣ ሶማላዊት ኣፈወርቂ? እወ። ክንደይ ቢልዮን ሰሪቓ፣ ክንደይ ቢልዮን ሰሪቓ ኣብ ሚነሶታ። ነቲ መስመራት ተጠቒማሲ ክንደይ ቢልዮናት ሰሪቓ ካብ ህዝቢ። ንከተማ ተባሂሉ፣ ገለ ተባሂሉ፣ ንሶማል ክሕግዝ እየ ገለ ኢላ ክንደይ ገንዘብ ሰሪቓ ኣብ ውልቃዊ ዒላቶ። ዚሮ ገንዘብ ዝነበራ 30 ሚልዮን ወናኒት ኮይና ኣብ ውሽጢ ሓፂር ግዜ። ሕጂ ኣብ ሓደ ምዕቡል ዓዲ እውን ውልቃዊ ረብሓ ትገብሮ ኢኻ ኣፈወርቂ። እቲ ሓሳብ ግን እጠቅም ድዩ? እቲ ሓሳብ ጠቅም እዩ። እቲ ሓሳብ ኣብ ውልቀ ሰባት ምርኮስ ድዩ? እወ ምርኮስ እዩ። እዚኦም ውልቀ ሰባት ግን ባዕልኻ መሚኻ ንቕድሚት ክትወፅኦም ኣለካ። ባዕሎም ክወፁ የብሎምን። ከምዚ ሕጂ ሃብቶም እንታይ ኢሉ ኣሎ? ኣነ ኢሉ ባዕሉ ሕሸሉ ቅድሚት ወፂኦም። ከምኡ ክኾኑ ኣይግብኦምኒ። ነቲ ህዝቢ፣ ነቲ መንእሰይ ምስኦም ዝቃለስ ዝነበረ ከኽብርዎ ኣለዎም። ወዲ ሓረስታይ ካልኣይ ከዓኒ እቲ ህዝቢ ንቃለሰሉ ኣለና ዝብሎ ህዝበ ግእዝ እውን ንዕኡ ከዓ ከኽብርዎ ኣለዎም። ንሕና ኢና ፈላጣት፣ ንሕና ኢና ከምዚ ኢሎም ክንዕቅዎ የብሎምን። ኣብ መወዳእታ ሳክት ብስም ህዝቢ እውን ክሽቅጡ ከነፍቅድ የብልናን። ከምዚ ንቃለሶም ማለት እዩ። ስለዚ ኣፈወርቂ ከምዚ ንስኻ ትገብሮ ማለት ደቂ ሰራየ ሳክት ክገብሩ ከለዉ ትነቕፎም ከምኡ እዩ ማለት እዩ። ንሰራየ ንስኻ ትፀልኦ ዲኻ? ህዝቢ ሰራየ ትፀልኦ ዲኻ? እቲ ሕምቀት እቲ ዘሎ ብስም ሰራየ ዝሽቀጥ ኢኻ ትፀልእ ዘለኻ እምበር ህዝቢ ሰራየ ዲኻ ፀሊእካ ንስኻ? ኣይፀላእካን። ስለዚ ኣነ ህዝቢ ብሌን ክንዛረብ ከለና ህዝቢ ብሌን ስለ ዝፀላእና እንዲ ኣፈወርቂ ኣይኮነን። እቲ ዘሎ ውድቀት፣ እቲ ሕምቀት፣ እቲ ነገር ኣይደፈንፍነና ዘሎ ንዛረብ ዘለና። ብዛዕባ ኣከለ ጉዛይ ክንዛረብ ከለና ህዝቢ ዲና ፀሊእና? እቲ ብስም ኣከለ ጉዛይ ዝገብሩ ከም በዓል ድራር ገለ ዝኣመሰሉ እልፊ ዓፋፋት ብዛዕባኦም ኢና ንዛረብ። እቲ ክቡር ህዝቢ ይኮና ንትንክፍ። ህዝቢ ሓማሴን ክንብል ከለና ከምኡ እዩ። ሕጂ ህዝቢ ትግራይ ከዓ ከምዚ ንገብሮ ፀኒሕና ኣፈወርቂ ትፈልጥ ኢኻ ማለት እዩ። ህዝቢ ኣክሱም ህዝብና ስለ ዝበልና እንታይ ዓይነት ለውጢ ጌርና ርኢኻ ኢኻ ኣፈወርቂ። ስለዚ ንሕና ህዝቢ ትግራይ ሓውና እናበልና ኣከለ ጉዛይ ረጊፅካ ዝኽየድ ኣይኮነን። ስለዚ ኣብቲ ልቦናኻ ኣፈወርቂ ኣብቲ መፃወድያ እውን ኣይንቶ። ንሕና ሓደ ከምዚ ኣከባቢ ገለ ከይበልና ነቲ ኣካይዳና ዝጥርንፍ ንግበር። እቲ ህዝቢ ክብሪ ንሃብ። ነቲኦም ሰራቕቲ ካባይ ኣነ ንኣብነት በደለኛ እንተኮይነ ዓማፂ እንተኮይነ ክፅረፍ ክእል እየ። ኣፈወርቂ ከምኡ ኣብ ህዝቢ ግን ኣይነላግቦ። ቀፃሊ የዛረበካ ኣፈወርቂ። ኣነ ምናልባት ኣጋእዝያ ንብል ቀፃሊ እቲ ሓሳብ ኣይገደፍኮን ካብ ነዊሕ ኣትሒዘ ካብ 2019 ኣብ ኩነታት ናይ ትግራይ ክኸውን ከሎ ኣብ ጎኒ ህዝቢ ትግራይ ነይረ። መልሓሰይ ኣይቀየርኩን፣ ሕጂ እውን ኣለኹ ማለት እዩ። ሕጂ እቲ ህዝቢ ኣከለ ጉዛይ ነቲኦም ሰረቕቲ ይነቕፎም፣ ቀደም ነቕፎም፣ ሕጂ ነቕፎም። ንህዝቢ ኣከለ ጉዛይ ግን ክብረቱ ተንኪፈ ይፈልጥን እየ። ተረዲካ ኣሎ? ክንደይ ለባማት ክንደይ ምሁራት ኣለዉ። ተረዲካ ኣሎ? ኣነ ብኣካል ዝፈልጦም ዕሩኽተይ መማህርተይ ማለት እዩ። ኣነ ነዚ ህዝቢ እዚ ኣብኡ ነይረ፣ ኣብኡ ከይደ፣ ክልተ ወርሒ ተቐሚጠ ንኣብነት ኣብ ኣሁነ ዝበሃል ጥቓ ዓዲ ቀይሕ ኣብኡ እፈልጦ እየ እቲ ህዝቢ። መማህርተይ መሳርሕተይ ይፈልጥ እየ። ካብ 98 ኣትሒዘ ምስ ደቂ ኣከለ ጉዛይ ክመሃር ጀሚረ፣ ደቂ ሰንዓፈ ቴክኒካል ስኩል ቦርዲንግ ስለ ዝነበርኩ። መዳቕስተይ ኣብ ኣስመራ ዩኒቨርሲቲ ቀዳማይ ዓመት መዳቕስተይ ካልኣይ ዓመት ዝነበሩ ከባቢ 30 ሰባት ነርና። ዳርጋ 70 ሚእታዊት ደቂ ኣከለ ጉዛይ ነይሮም። 70 ሚእታዊት ብለካ ኣለኹ መዳቕስተይ። ስለዚ ንሕና እቲ ህዝቢ ክብረቱ ክንሕልወሉ ኣለና ማለት እዩ። ክንደይ ለባማት፣ ክንደይ ፈላጣት፣ ዓቃላት፣ ካብዚ ፀወታ ካብዚ ዕብዳን ዝወፁ ስርሖም ዝሰርሑ ግን ከዓ ብድሕሪት ኮይኖም ከዓ ኣጆኹም ዝብሉ ከዓ ኣለዎ ማለት እዩ። ነዚ ክብሪ እዚ ንሃቦ። ብሓደ ድራር ዝዕቀን ህዝቢ ኣከለ ጉዛይ የለ፣ ብሃብቶም ዝዕቀን ህዝቢ ኣከለ ጉዛይ የለ፣ ብሕሸሉ ብገለ ዝዕቀን ብሰልጠነ ዝዕቀን ኣከለ ጉዛይ የለን፣ ብበዓል ውፉይ ዝዕቀን የለን። ስለዚ ክብሪ ንሃቦ። ሕምቀት እወ ሕማቓት ኢና ኩላትና። ነቲ ሕምቀትና ንንቀፎ። ኣከለ ጉዛይ ኢልና ክንነቕፎ ንኽእል ኢና፣ ሰራየ ኢልና ክንነቅፍ ንኽእል ኢና፣ ሓማሴን ኢልና ክንነቅፍ፣ ሰንሒት ኢልና ክንነቅፍ ንኽእል ኢና፣ ትግርኛ ኢልና ክንነቅፍ ንኽእል፣ እስላም ኢልና ክንነቅፍ ንኽእል፣ ፀገም ኣይኮነን። እቲ እዚ ህዝቢ እዚ ከምዚ ስለ ዝኾነ ግን ኣብዚ ክህሉ የብሉን ክበሃል ግን ኣይግባእን እዩ። ሕጂ ስለዚ ኣፈወርቂ ከምቲ ኩሉ ግዜ ነስኻ ንገብሮ ማለት እዩ፣ ነቲ ሕምቀት ንዛረበሉ ኢና፣ ግን ንሓደ ወገን ክንውግኖ የብልና። ከምኡ እንተኮይኑ እሞ ሓሰውቲ ኢና ኣፈወርቂ። ኣነ ንስኻ ኢና ንኽፍእ፣ ንሕና ኢና ክንእለ ዘለና ካብዚ ሶሻል ሜድያ። ንሶም ሕሹ ማለት እዩ፣ ንበዓል ድራር ክሕሹ እዮም ማለት ከምኡ እንተኮይኑ። ስለዚ ዓቕሞም ገብሩ ኣለዉ ንብል ኣለና ማለት እዩ። ስለዚ ኣነ ለልካይ ድሊ ኣፈወርቂ እዚ ናይ ኣግኣዝያን ከዓኒ ከምቲ ስነ ሓሳቡ ንኸይዶ። ኣከለ ጉዛይ ዝበሃል የለ፣ ሰራየ ዝበሃል የለ፣ ሓማሴን ዝበሃል የለ፣ ሰንሒት ዝበሃል የለ፣ ገለ የለ። ህዝቢ ግእዝ ህዝበ ግእዝ እዩ፣ ህዝበ ትግርኛ ህዝበ ትግርኛ እዩ። እቲ ቀንዲ ቻለንጅ ዘጋጥመና ዘሎ ከዓ ኣብዚ ጉዕዞ ከዓ ነዊሕ ኢና ተጓዒዝና። ብዙሕ መንእሰይ እውን ኣሎ ኣብዚ ኣሎ። ብርጌድ ንሓመዱ ይብል፣ ኣከለ ጉዛይ ይበል፣ ገለ ይበል። ሰልጣነ ትማሊ ሰሚዕካ ኣፈወርቂ፣ ኣንውሒልካ ምናልባት ትማሊ እንታይ ይብል ነይሩ ምስ በዓል ደማት? ኣንቱም ሰባት ኣነ እኮ ተስፋፅዮን ዝነቅፍ እኮ ከምዚ ትገብሮ ተኮንኩም ተስፋፅዮን እኮ ዘንቅፍ የብለይን ይብል ነይሩ። ሰምዖ ነርካ? ያ እወ። ተስፋፅዮን ስለምንታይ ነቕፎ ነ ይብል ነይሩ እኮ። እንታይ ማለት ይመስልካ? እቲ ኣግኣዝያን ስነ ሓሳብ ሲ ዘንቅፍ ውልቀ ሰባት እዩ ዝንቀፍ ዘሎ ማለት እዩ። ዝኾነ ሰብ ከዓ ዝኽሕዶ የለን ማለት እዩ። ስለዚ ንሕና ከም ህዝቢ ስራሕና ንስራሕ ኢና። እቲ ኣግኣዝያን ስነ ሓሳብ ኣነ ንድሕሪት ድምለሰሉ ይኮንኩ። ኣብ ኣውራጃ ይልክዖ ገለ ይልክዖ። ቀፃሊ እውን እብለካ። በሃል ኣሎ ዓዲ ቀይሕ ቡር በሃል፣ ዓሰብ ምድረ ቡር እዩ። እዚ ኩሉ ዓጋመ ዘሎ ምድረ ቡር እዩ። ምድረ ባሕሪ ዝበሃል ነይሩ። እዚኣ ኤርትራ ትበሃል ዘላ ምድረ ቡር ንበላ፣ ሃገር ሓማሴን ንበላ፣ ምድረ ባሕሪ ንበላ፣ ኩሉ ሓደ ኢለ ቀፃሊ ዝማጎት እየ። ንዓይ ስም እዩ ማለት እዩ። ኩሉ ናትና ባህላ እየ። ካብዚ ወፃኢ ግን እቲ ወገናዊ ኣተሓሳስባ ከምዚ ኢኹም ከምዚ ኣይንበሎም፣ ውልቀ ሰባት ንንቀፎም ማለት እዩ። እዚኦም መፍቶ እዚኦም ቀቢላታትን መፍቶ እዚኦም ጓሓላሉ ወገናውያንን ክንገብሮም እውን ኣይግባን። ደሳለ ይኹን ንተስፋፅዮን እውን ክብሪ ንበዓል ሃብቶም፣ ንበዓል ሕሸሉ፣ ንበዓል ፍፁም ኮኑ። ኣነ ሕጂ ኩላ ኣብ ቅድሚ ኩሉ ይደግመ እየ ዘለኹ። ሕጂ እውን ብምልኦም እዚኦም ኣብ ኣሕዋት ኣግኣዝያን ተጠርኒፎም ዝሰርሑ ፀኒሖም ኣብዚ ደረጃ ዘብፅሖም ብዘይ ኣፈላላይ ማዕረ ክብሪ ኣለኒ። ከም ጌጋታት ተልዩ ከም ኣሕዋተይ ግን ክነቕፎም እየ ማለት እዩ። ኣብ ውሽጣዊ ሽግር ዘለዎም ኣይፈልጦን እየ። ውሽጣዊ እቲ ውሽጦም ዝነበረ ኣብ ደገ ዝንፀባረቕ ዘሎ ይዛረብ ዘለዎም። እዚ ደገ